ዝመደበሩ ትካል ኣብ ዝመጽ ወርሒ ኣብ መንጎ ኢትዮጵያን ኤርትራን ግጭት ክልዓል ከም ዝኽእል ኣጠንቂቑሉ ንኩነታት ግጭት ዝትንትን ክሪቲካል ትሪቲስ ኣብ ዘውፅኦ ሰፊሕ ጸብጻብ ወተሃደራዊ ውጥሪ ኣብ ዝለዓለ ደረጃ ከም ዘሎ ገሊጹሉ እቲ ትካል ሓይሉ ኣብቲ ምስ ትግራይ ዝዳወብ ከባቢታት ዘዋህልል ዘሎ መንግስቲ ፌደራል ኣብ ዝቕጽል ወርሒ ኣብ ልዕሊ ህወሓት መጥቃዕቲ ከካይድ ከም ዝኽእል ኣመላኺቱሉ እቲ ትካል ቅድሚ ሓደ ሰሙን ኣብ ዘውፅኦ ጸብጻብ ክልቲኦም ሓይልታት ብነብሲ ወከፍ ወገን ጽዑቕ ወተሃደራዊ ምድላዋት ይገብሩ ከም ዘለዎ ምግላጹ ዝዝከር እዩ ኣብዚ Okay, نقتل. Ethiopia just ended a devastating civil war. It killed hundreds of thousands of people. Now, 3 years later, it's teetering on the brink of another one. And this time, many more countries could be involved. In the last war, there were two main players. The Ethiopian government, who were supported by long-time for Eritrea, against the Tigray People's Liberation Front, the TPLF, who were fighting for control over their region in the north. كم نريد لنا أبزي وانزي بلتقنا نكوينات يدالو كم زلو ويون ناي بلتقنا كوينات أكبابينا كله كم زغل بزحات حيلتات بستفل عليه من قدي يقلت له حدا كاباتهم كم تزقل زلو إذا بي بي سي زوهاب زل حبريتايو اتحجي كقاتم زغل كوينات جن أمون غيرتران إثيوبيان تراي كوناي كلني زبال زلو but انتاي كبلوكم تانيه This is a very interesting time كنبل كلنا كابزز بقص لزخونيو مخنياتو كلهم زيهم كواغو يقول يوم زبالو زلو بسنك زي إيران تهرمم زلا هذا النت نفترو يخدلو سلازي إيران نزيهم كلهم هجرات سلة تهرمم زلا maybe شجراتهم نكفتحو كتحجزهم تخليها because it is going to depend how hard إيران كده متى عبرتي عن سعودية هذا let me have a look into this. دروك ساب حجة حريمهم زلو بناي إسرائيلي ميديا دوت زلو ويم إسرائيل connection بزلو ميديا. The American bases that were attacked today by Iran يبلنا له ساب حجة تقييم زلو أب بحرين كلتا bases أب قطر العديد بيز مالتيو أب كويت 3 بيزات حريمهم له أب إمارات 3 بيز أب سعود عرب دما 4 بيز حريمهم له أب جوردان حدا بيز أب العراق حدا بيز سلازي كلاتهم يهرموا سلازلو إيران دما متأنا برتي عزهرمتهم متأنو كتعرقهم تخليها سلازي نملس معرتي نبلو زلنا أمونغو سعود عربين إماراتن نزي كبابينا زسألوا زلو كوينات اتي مدكعتي أب إمارات كتكاية زغل is going to be very very detrimental أبرتي عمت هرمهم إمارات هو تتانا تاقديفا أب كون النت كتمركوز تخليها أمين كوينات أين منني ناقل إمارات نزوم كالوت زبن السودان دي نخالوت قبر زلا قرب كرداك خلالو جلس مبرات تنكفى بيلهم كقدفوهم تقينهم جن ترقم يبلون مليسو مشهدنا ناتهم كوني خليو زبلكي لا تطلو تمليسنا مصدريو أبقو داينا السودان أبز حلفة بلتقنا بزحات حالتات أبقو نقينهم يواقون يرم يعريو اتكوينات بريتوريا زبال نتس أقام دراما كفتر زغلنبر مفتح كون زي كل بدراما كم زودة تغيرو. De facto regional authorities in Tigray. Related to that, I think the concerns that the federal administration in Addis has about the relationship between the Eritrean government and the Tigrayan authorities. I think that specific issue is probably the immediate precipitant. But of course, all of that is taking place against a backdrop of contestation and Ethiopian claims, Ethiopian government claims around Red Sea access. Ethiopia is the world's most populous landlocked nation. حجين تاينا نرزلنا أنت نفعت إيرتراوي تنتهي لاوت أنيرا بزحات سكولارس مهورات think tanks كالوت أكاديميشنز انتهي كقبرو نرلنا بواقع إيرترا إثيوبيا نبلتقنا عند رابع لولاونة إيرترا أجزاء واحدة إيرترا علم لخاوي حقي شارترنا يونايتد نيشنز كبدما شارترنا حبرة أفريقيا كفرس أبز حسب اللي زلو انتهي لهم كزارو بز فتنو زلو إثيوبيا بزو حزب السلوز غوني حدنا حتى أفتق بحر زلوهم أقدر سنة كلوا خليو تعطى كلوهم يخليو أبي أحمد ما تعطى اللو سلازي نتوز قبرو زلو ليجيتيمايز كقبرو ويون علم لقاو حقك تحسي فتن كم زلو تميدياتات أتري روم أيك أو مونيوم زد ما أملاخ مسجن إيرتر حيال بمخانا كتوز عيانز كدايزي باي ذا واي زي حجن بلازلنا كونتات كالتفا مز كويناتنا إيران زلاقب نطب كم زلوا حيالة كيلاتات زبهالو ويون تينا نقولهم ناي كوينات داخرتي
مسكرنا أفريقيا كلا جبوا يفتنوا خمسة لو كريكمي حاو أتكونتات بخمي كلا جب كم زغل ناو أبز كل تصابات زين سمعت أنا إحنا ونسمع أبزي نهفت جب حرق المسؤول زل وسو نب حرق قبل بلتقنا كوينات كوج كم زغل تدقاقامي أبارلاما يزارب نيريو. When it comes to Eritrea, this is a deeply existential standoff. Ethiopia is much larger than Eritrea, and there'd be grave risks to Eritrea's survival and sovereignty if a direct war with Ethiopia broke out again. So for everyone involved, this is an incredibly risky and probably extremely destructive war. It's possible if conflict does break out that there are no winners. There's just a lot of losers, both in Ethiopia, Tigray, but also around the region as well. And what I don't understand is كل جزء أبحث عن delusion هو تتادما يسمرو إثيوبيا عباي هجريا كينات تجميرو نيرترا نهلا وحتى يكونا إيرترا عبد بده كونا خليو حيال دوزغون تبلتقنا دا مسفانو قد يمداوس عديمس هاو كمي غيرهم يم نتاب كميوم زولو لوجيك نتا عبايتا زر زولو لوجيك تحسو وزفتنو أمين زي بي بي سي عبي ميديا يزبال نيرو عبا حرق تغير زولو ميديا نرزلنا because وجي يكون تار نجارات تمالو بزنبرو تمالو صبغاي نبرو كم تمالو كمين نبرو كم 30 عامتون كمين نبرو سلازي at what point يوم نزي بلصقنا زبال كم شوعات عمت صار له إيرترا 5 دحاني كمي حدة عامتات أب تجراي كينات ناي تجراي صار له إيرترا تصو كم زبالي نجرنيرو حجد ما مسفانو تواجيو يسعر كم زلنا نرلنا مس إيرترا تواجيو إيرترا كداهم كم زغل يوم زنقرو زخ كل جزء نتلاقي بلصقنا أجندة نمسساي ولا تكوينات مس إيرترا زتحاز يبلون قلنا بإيرترا ما أتسقى كم شاتو على مغالبه 5 رقم مقبار ولا زي عم تبزهبكم ريبورت زناي critical threats بحال وس يزلو سمعوها ኣብቲ ምስ ትግራይ ዝዳወቡ ከባብታት ዓፋርን ኣምሓራን ኣብ ግጭት ዝተዋፈሩ ሓይልታት ፌደራልን ሕወሓትን ናብ ግጭት ምእታዎም ዘይተርፍ ምዃኑ እቲ ትካል ኣመላኺቱ ኣሎ እቲ ኣብ መወዳእታ ደረጃ ዝበፅሐ ወጥሪ እንተተላዒሉ ብቐጥታ ይኹን በተዘዋዋሪ መንገዲ ኣብ መንጎ ኢትዮጵያን ኤርትራን ኩናት ከም ዘለዓዕል እውን እቲ ትካል ኣጠንቂቑ ክልቲአን ሃገራት ኣብ ከባብታት ዶባት ከቢድ ወተሃደራዊ ምድላዋት ይገብራ ከም ዘለዋ ዝተቐሰ ዝፀብጻብ ሰራዊት ኤርትራ ሓዊሱ ቀንዲ ምድላዋት ኩናት ኣብ ሰሜን ኢትዮጵያ ይግበር ከም ዘሎ ይሓቢሩ ብቐንዱ ኣብ ክልላት ትግራይ ኣምሓራን ዓፋርን ኮይኑ ሰራዊት ኤርትራ ናብ ክልል ትግራይ ኣትዩ ምስ ዕጡቃት ትግራይ ሓቢሩ ይንቀሳቐስ ኣሎ ወተሃደራት ኤርትራ እስካብ ዓዲግራትን ተንቤንን ኣትዮም ምህላዎም ዝዝከር ምዃኑ ንዓይን መሰኻክር ጠቒሱ እዩ ኢትዮጵያን ኢንሳይደር ጸብጺቡ ዘሎ እቲ ኣብ ከባቢ ዶብ ኢትዮ ኤርትራ ዝካየድ ዘሎ ኩናት እንተተላዒሉ ከም ስዑድ ዓረብን ሕብራት ዓረብ ኤምሬትስን ዝኣመሳሰለ ሃገራት ወሽመጥ ዓረብ ከም ዝኣትዋ እቲ ጸብጻብ የጠንቅቕ ምስ ኢትዮጵያ ብምትፍናን ዘላ ግብፅን ኣብቲ ዞባ ተሸሚማ ዘላ እስራኤልን ጣልቃ ምእታው ዘይተርፍ ምዃኑ እውን ኣመላኺቱ ኣሎ ኣብ መበል 11 ሰዓት ዘሎ ወጥሪ ክፍታሕ እንተዘይክኢሉ እስራኤልን ሕብራት ዓረብ ኤምሬትስን ምስ ኢትዮጵያ ክውግና እንከለዋ ስዑድ ዓረብን ግብፅን ድማ ምስ ኤርትራ ክውግና ምዃነን ኣተንቢሁ ኣሎ እዘን ሃገራት እውን ኣብ ኩናት ሱዳን ጣልቃ ምእታውን ነቲ ስክፍታ ኣጋዲድዎ ከም ዘሎ ገሊጹ ኣብ ዝቐረበ እዋን ኩናት ሓድሕድ ሱዳን ምስ ኢትዮጵያ ምትእስሳሩ እናወሰኸ ከም ዝመፀ ድማ ይሕብር ኣሎ Now, زي كم تريوز لهم تكوينات كتاكندي كجوهر كم زغل توم أجوهر تناي تكوينات زبل وزلويو زي تبقى كوينات يوم زارب زلو بتعلم ما زي تبقى كوينات سلام تاكندو يزارب ولا ندريلكم عبايتا زفت زلو كوينات نمشفان انتي مالت كايو سمعوا دحان ለነው የሚነገረው እስቲ አዳዲስ መረጃዎችን ብታካፍለን መልካም መሳይ እንግዲህ ከ3 ቀናት በፊት በማዕከላዊ ጎንደር አለፋ ወረዳ ዋና ከተማ የሆነችው በጣም ቁልፍና ስትራቴጂክ ወታደራዊ ጠቀሜታ ያላት የሻውራን ከተማ 7 የኮንክሪት ምሽጎችን የመከላከያ የአድማ ብተና የፖሊስ የጉጅሌ የሚባል እንዲሁም ሰላም አስከባሪ የሚባሉ ኃይሎች በበርካታ ቦታዎች ላይ ምሽግ ሰርተው መጀመሪያ እጅ ሊሰጡ በሸር ሽማግሌ ጠይቀው አልሳካ ሲል በ5 አቅጣጫ ጥቃት በመሰንዘር የሻውራ ከተማን ለ8 ተከታታይ ሰዓት ውጊያ በማድረግ 7ቱንም ምሽግ በመደረማመስ ከፍተኛ ድል ተጎናጽፈው በ231 በላይ የአድማ ብተናና የሚሊሻ ኃይሎች ሲገደሉ የሻውራ ከተማ አስተዳደር የፖሊስ አዛዥ ዋና ኢንስፔክተር ውባንተ ይርሳውን ጨምሮ እንታና ንሰመዘለና እቲ ናይ ምዕራባዊ ሚዲያ ዝገብሮ ዘሎ ታክቲክ ነቲ ብልጽግና ኣብ ኩናት ከያተወ ዘጋጥሞ ዘሎ ስዕረት ንምሽፋን ዝገብሮ ዘሎ يمثل كبلو خلو كاب زيرو تبقيسهم يكونون هذا كابتي نريو زلنا فانو كقطعه نقد ميغصو نادفه يخيدالو ابنت اب تيريتوريال كنترول اب غوندر نكسا كندي ابيتي
ኣብ ጎንደር እናዓበየ ናብ ቃላይ ጣና ናብቲ ቃላይ ጣና እናቀረበ ይመጽእ ከም ዘሎን ኣብ ሽዋ ከቢድ ኩናት ይካየድ ከም ዘሎ ስትራቴጂክ ታውንስ ካፕቸርድ ኣፍተር 8 hour battle ድሕሪ 8 ሰዓታት ኩናት ኣገደስቲ ከተማታት ይቆፃፀር ከም ዘሎን ከምኡውን ኣብ ዝተፈላለየ ማልቲ ፎርቲፋይድ ሚሊታሪ ፖዚሽንስ ብዝተፈላለየ ድፍዓት ዝግበር ዘሎ ኩናት እውን ኣሎ ይብላ ኣሎ ብዛዕባ ሞታትን ቁስላትን ክዛረብ ከሎ ድማ 231 ምስ ብልጽግና ዝተኣሳሰሩ ሰራዊት ከም ዝተቆትሉ ልዕሊ 231 ከምኡ ድማ ካልኦት ብዙሓት ድማ ከም ዝቆሰሉ ከም ዝተማረኹ ይነግር ኣሎ ብዙሕ ኣፅዋር ከምኡውን መሳርሒ ከም ዝማረኹ ይነግር ኣሎ ከምኡ ድማ ናይ ግዛእታት ምቁፅፃር ድማ ኮንትሮል ኦፍ ሸዋ ኣብ ከተማታት ዝተቆፃፅሩን ሸርዋ ደልጊ ከምኡ ድማ ካልኦት ከተማታት ነጊሩ ኣሎ continued offensive in መንቆንጣ and nearby areas እናስፋፍሐ ይኸይድ ኣሎ ሳውዝ ጎንደር ደቡብ ጎንደር ተኸይድና ድማ ይብላ ኣሎ government convoys destroyed ናይ መንግስቲ ድሩዓት መኻይን ከም ተደምሰሳ ክሳብ ልዕሊ 20 ዝኾና ይብላ ኣሎ ከምኡ ድማ ፅርግያታትን ምንቅስቃስ ናይቲ ፀላኢም እውን ከም ዝተቆላለፈ ይነግር ኣሎ ኣብዚ ዝግበር ዘሎ ኩናት ድማ civilian farmers are reportedly capturing militia ስለዚ ወላቶም ሓረስቶት ተንሲኦም ካብቶም ምልሻታትን ናይ ብልጽግና ሰራዊትን ብረት ይሕዙ ከም ዘለውን ይቋፀሩ ከም ዘለውን ዝገልጽ ሓበሬታ ኣሎ by the way ንዑ ዘርኢ ሓንቲ ውፅእ ዝበለት ሪፖርት ነይራትኒ ብዛዕባ እዚ ናይ ምልሻ ዝገብርዎ ዘሎ ኩነታት እውን ክንሪኦ ምንታን this is becoming very very interesting ምክንያቱ at the end of the day ብልጽግና አባይታ ዘጋጥሞ ዘሎ እዩ ላሴ በተባለ አካባቢ በነበረው የአድማ ብተና ካምፕ ላይ በደረሰው የደፈጣ ጥቃት 6 የአገዛዙ ጦር በመደምሰስ በርካቶችን እጅ ከፈንጅ ይዘው ከከተማ መውጣታቸውን አስታውቋል። በባህር ዳር ከተማ ዙሪያ ጭስ አባይ፣ ዴንሳባታ፣ ዳና ማርያም የተባሉትን አካባቢዎች ከ15 ቀን በፊት ያዙ ቢሆንም ነፃ አድርገው ይዘው ባህር ዳር ከተማ አቅራቢያ በ4 እና በ5 ኪሎ ሜትር ላይ የደፈጣ ጥቃት በመፈጸም በባህር ዳር ከተማ የሚገኘውን የአገዛዙን በርካታ ጦር ከፍተኛ ጭንቀት እንደፈጠሩበትና አሁንም በተለያዩ ቦታዎች ከባህር ዳር ከተማ ከም ታሪክ እቲ ናይ አምሓራ ሓረስታይ ብረት ኣለዎ እዩ ስለዚ ኣብዚ ዋን እዚ ከም ንሪኦ ዘለና ሰራዊት ናይቲ መንግስቲ ብኩሉ ተጻቦ ገጢሞ ዘሎ እቲ አምሓራ ዝበሃል ድማ ዳርጋ ባህሊ ናይ ብረት ዘለዎን ሓረስታይ ናይ አምሓራ ጽቡቕ መናብሮ ዘሎ ተገለገለስ ብረት ኣለዎ እዩ ሎሚ እቲ ዝበለፀ ናይ ብረት ዕድል እዩ ስለዚ ባህሊ ናይ ብረት ስለ ዘለዎም ነቲ ምልሻ እቲ ምድብ ሰራዊት ወፂኡ ብምልሻታት ስለ ዘብሎ ዘሎ ነቲ ምልሻ ኣብ ዓድኻ ክሓልፍ ከላ ኣቢኻ ወላ ናይ ፋኖ ኣብቲ ኩናት ናይ ኢትዮጵያ እውን ከምኡ ገብሩ ከም ዝነበሩ በዓል እዚ ኤርሚያስ ለገሰ ክምስክሩ ሰሚዕና ኢና ናይ ፋኖ ኣብ ውግእ ከሎ ምስ ሰራዊት ናይ ትግራይ ምስ TDF ኣብ ዝዋግእሉ ዝነበሩ ፋኖ ዕድል ክረክብ ከሎ ነቶም ወታደራት ናይ ፋኖ ንገሊኦም ናቀተለ ንገሊኦም ናሃረመ ብረት ይምንጥሎም ከም ዝነበረ ንካላሽንኮቭ ኢሉ ሰብ ይቀትል ከም ወታደራት ናይ ብልጽግና ይቀትል ከም ዝነበረ ዝገልጽ ሓበሬታ ኣሎ ከምኡ ድማ ሕጂ ከም ዝንሪኦ ዘለና እቲ ሓረስታይ ናይ አምሓራ ብፍላይ እዛ ቪድዮ እዚኣ ቫይራል ኮይና ዘላ ከምዚ መዓት ብረታት ከምኡ ድማ ዘመናዊ ብረት ይሕዝ ኣሎ ቀደም ናይ ቀደም ብረት ሒዙ ዝኸይድ ዝነበረ ሞደርን ኣፅዋርና ሓዘ ይኸይድ ኣሎ ምስቲ ናይ ብረት ካልቸር ዘለዎም ምስ ሕጂ ዳርጋ ብዙሕ ብረታት ዝሕዝዎ ዘለዉ እታ ኢትዮጵያ ገለገለ ኢትዮጵያውያን ወላውን ብልጽግና ምስ ወደቐ እቲ ሃገር ናበይ ክትከይድ እያ ከም 91 ክኸውን ዲ ንዝብል ኣይከኣልን እዩ ምክንያቱ ደርጊ ክወድቕ ከሎ ሓያል መንግስቲ እዩ ነይሩ ደርጊ ማለት ሓያል ወታደራዊ ቅልጥም ስለ ዝነበሮ ብጀካቶም ህወሓት ገለመለ ኣትኪሎም ኣብ በረኻታት ዝዋግኡ ዝነበሩ ኣብ ከተማ ኣብ ገዝኡ ማይ ሰትዩ ኣብ ገዝኡ እናዞረ ዝኸይድ ወታደር ወይ ኣብ ከባቢ ዓዲ ነበረ ስለዚ ህወሓት ተበልካ ኣብ በረኻታት እዩ ነይሩ ምዕራብ ከተማታት ሸጉጥ ነበረ ህዝባዊ ግንባር ተበልካ ኣብ በረኻታትን ኣብ ጎቦታትን እምበር የስ ከም ሓፋሽ ውድባት ነይሩ እዩ እዚኣቶም ግን ካብ ገዞም ዝብገዙ መብዛሕትኦም ስለዚ እቲ ዓውደ ኩናት እቲ ኢትዮጵያ ኣትያቶ ዘላ ደረጃ ናይ ብሓቂ ነቶም ኩነታት ዝጥምቱ ዘለውን ዝርዩ ዘለውን ኣሰንባዲ ኩነታት እዩ ነዚ ሪያሊቲ ነዚ ክውንነት ኣባይታ ንምሽፋን ንምሕባእ ንዕዑ ማስክ ንምግባር እዩ ድማ እዚ ኩናት ምስ ኤርትራ ገጅፍ ኩናት ይመጽእ ኣሎ ከቢድ ኩናት ይመጽእ ኣሎ ከምዚ ይመጽእ ኣሎ እናተባሃለ በብምንጭታቶም ዝወፅእ ዘሎ I'm not saying እዚ ማለት ብልጽግና ናይ ዕንደራ ኩናት ናብ ኤርትራ ገጹ ከበግስ ኣይክእልን ማለት ኣይኮነን ናይ ዕንደራ ኩናት ከበግስ ከም ዝኽእል እሞ we all know ማለት እዚ ስርዓት እዚ ካብ ዕንደራ ድሕር ዝብል ከም ዘይኮነ ሪናን ሰሚዕናን
نوح وان تخاتيلنا لنا سعرته زعمنا يكون منالبات ناي موداتا ناي كوينات حلمناتو نمجهات زعجي كيدو زلو مغشا مردا يدلي ኢትዮጵያ አብይ አሕመድ ኣብ ኣዘርባይጃን ምብጻሕ ይካይዳሎ ቀዳማይ ሚኒስትር አብይ ትማል ሐሙስ ናብ ኣዘርባይጃን ዝገሸ እኳ እንተኾነ ምክትል ቀዳማይ ሚኒስትር ኣዘርባይጃን ሰሚር ሸሪፎቭን ምክትል ሚኒስትሪ ጉዳያት ወጻኢ ያልቺን ራፊያቭን ኣብ ኣህግራዊ ማዕርፎ ነፈርቲ ሄይዳር ኤርትራን ወጥሪ ዓሲሉሉ ኣብ ዘሎ እዋን ምብጻሕ ቀዳማይ ሚኒስትር አብይ እንታይ ትርጉም ክህልዎ ይኽእል ላይን ጽጋብ ነተን ወሓሽም ኣዘራሪባቶ ኣላ ምስቲ ጊዜን ኣብ ውሽጢ ኢትዮጵያ ዘሎ ረስምን ኣብ ምስ ቀረባብቲ ሃገራት እንኩላይ ሱዳን ሓዊስካ ማለት እዩ ዘሎ ምፍታጥ ሶማል እውን ኣብዚ ተኣትያ ናይ ኢትዮጵያ ጎረቤት ዳርጋ ብምልኦም ብፀገም እዮም ዘለዉ ምስ ኢትዮጵያ ምስ መንግስቲ ናይ ጠቅላይ ሚኒስትር በዚ ምክንያት እቲ ዑደት ወታደራዊ መልእኽቲ ዝሓዘ እዩ ክበሃል ይከኣል እዩ ብካልእ እውን ክረአ ከሎ ርክብ ናይ ኣዘርባይጃንን ናይ ኢትዮጵያን ኣብ ወታደራዊ ኣፅዋር ምሽማትን ወታደራዊ ርክባትን እዩ ኮይኑ ፀኒ ናይ ምክልኻል ሚኒስትር ናይ ተዓዲን ኢትዮጵያ ከም ዝመፀ ፍለጥ እዩ ናይ ጓልቲ ፕሬዚደንት ናይ ኣዘርባይጃን ኢልሃም አሊየቭ ጓሉ ኣብ ናይ መሳርያ ኣብ ምሻጥ ትነጥፍ ከም ምዃና መጠን እሳውን ኣብ ኢትዮጵያ ዑደት ጌራ ከም ዝነበረት ዝቐረበ እዋናት ይፍለጥ እዩ ብሚድያ እውን ተጋዊሑ ነይሩ እዩ ስለዚ እቲ ርክብ ብሓፈሹ ክረአ ከሎ ወታደራዊ ርክብ እዩ ክበሃል ይከኣል እዩ ቅድሚ ሒደት ኣዋርሒ እውን ሚኒስትር ወታደራዊ ኢንዱስትሪ ኣዘርባይጃን ናብ ኢትዮጵያ ብምምጻእ ምስ ሚኒስትር ምክልኻል ኢትዮጵያ አይሻ መሐመድ ወታደራዊ ዓቕሚ በሃገራዊ ዓቕሚ ንምድልዳል ዝብል ስምምዕ ከቲሞም ነይሮም ሕዚ ቀዳማይ ሚኒስትር አብይ ትማሊ ናብ ኣዘርባይጃን ምስ ከደ ድማ ንወታደራዊ ስምምዕ ክኸውን ከም ዝኽእል ዝገልጹ ሓበሬታታት እዮም ዝወፁ ዘለዉ እሞ ምስቲ ኣብ ተዓዲ ዘሎ ነባራዊ ኩነታት ንሰብ ግምት ብምእታው ናይ ሕዚ ናይ ቀዳማይ ሚኒስትር አብይ ኣብ ኣዘርባይጃን ዘካይዶ ዘሎ ምብጻሕ ምስ ዕድጊት ኣጽዋር ዝዛመድ እዩ ክንብል ንኽእል ዶ? ብጣዕሚ ይከኣል እዩ ምክንያቱ ኣዘርባይጃን ትፍለጦ ብጋዝን ብነዳድን እዩ ናብ ብሰደድ ብቐንዱ ኣብኡ ዝተመርኮሰ እቲ ቁጠባ ናቶም ብምክንያት ከዓ ሓንቲ ካብተን ሕትም ዝበላ ሃገራት ምዃና ይፍለጥ እዩ ግን ኣብ ኣዘርባይጃን ኣብ ዝሓለፈ ዳርጋ ልዕሊ 30 ዓመታት ዝሰረየ ናይ ኣጽዋር ምእካብ ስራሕ ነይሩ ብፍላይ ከዓ ምስ ኣርሜንያ ዝነበሮም ፀገም ኣብቲ ነጎርኖ ከረባኽ ዝበሃል ክልል ናይታ ሃገር ኣብ ውሽጢ ኣዘርባይጃን ዘሎ ብኡ ምክንያት ክልተ ግዜ ምስ ኣርሜንያ ውግኣት እዮም ነይሮም እዮም ኣብቲ ቀዳማይ ውግእ ኣብ 9 ሰዓታት ዝተገብረ ተሳዒሮም እቲ ቦታ ትሕቲ ቁፅጥር ናይ ኣርሜንያ ፀኒሑ ድሕሪኡ ቀፂሉ ከዓ ኣዘርባይጃን ዝሓለፈ 30 ዓመታት ካብ 9 ሰዓታት ሒዙ ማለት እዩ ምድላዋት ገይሮም ብናይ ቱርኪ ሓገዝ ብፍላይ ከዓ በተን ሰብ ኣልቦ ነፈርቲ ኣብ ልዕሊ ኣርማንያ መጥቃዕቲ ሙሉእ ዘይጉድል ኣፅዋር መቸም ከም ትሪእዎ ዘለኹም ብልፅግና ናብዚ ቦታ ዝከይዱ ዘሎ ወይ እውን አብይ አሕመድ ንኩናትን ወረብ ኩናትን ኣፅዋርን ንምዃኑ እዩ ስለዚ እዚ ኣፅዋር እዚ ክሳብ ዝመፅእ ይፅበ ዶ ይኸውን ይፀንሕ ዶ ይኸውን ንዝብል ምናልባት አብይ አሕመድ ንአብይ አሕመድ ቀረባ ዝፈልጥዎ እንታይ ይብሉ ምስማዕ የድሊ አብይ ማንን ይዞ ወደ ጦርነት ለመሄድ እንዳሰበ ራሱ አይገባኝም የመከላከያ ጀነራሎች በጣም ጥቂት ናቸው ዛሬ ወታደር የሆኑት አብዛኞቹ ነጋዴዎች ናቸው እንደምታውቀው ኢትዮጵያ ውስጥ የዓለም ወርቅ ዋጋ በጣም ከመጨመሩ የተነሳ ጎልድ ረሽ እየተካሄደ ነው ጀነራሎቻችን አብዛኞቹ የወርቅ ነጋዴዎች ናቸው ከዛ የተቀሩት የስኳር ነጋዴዎች ናቸው ሲሚንቶ አሁን ረክሷል ከነጋዴ ጋር ተባብረው ነው እየሰሩ ያሉት እነዚህ ሰዎች ስርዓት አልበኛ የመንግስትን ሳይሆን የአብይን ዓላማ ብቻ ሳይሆን የግል ዓላማን ለማራመድ ድራሽን ያጠፋዋል ከዚህ የተነሳ ስርዓት አልበኝነቱ በጣም ከፋ ስለሆነ ምርጫ ውስጥ እንደ ፓርቲ አመራር የኔን ደጋፊዎችና የፓርቲን አባላት ወደ ምርጫ አስገብቼ ወደ አርሲ ወደ ሐረርጌ ወደ እጅንታዩ እቲ ዝበሃል ዘሎ አብይ አሕመድ እዚ ሕጂ ዘጋጥሞ ዘሎ ሓደጋ ብትክክል ይንገሮ የለን ዝብል እምነት ኣሎ ከምባል ጀዋር ዝብልዎ ዘሎ ምክንያቱ እቶም መራሕቲ እቶም መኮንናት ናቱ ንጉሆም ምሸትን ሰባ መሪቕና ከምዚ ጌርና ክብሉ ኢኻ ትሰምዖም ግን ኣባይታ ከዓ ክረአ ከሎ ወላ ሓንቲ ዝረአ ነገር የለን እጂ እንታይ ማለት እዩ እቲ ሰራዊት ናቶም ለውጢ የምፅን እዩ ስለምንታይ ብልፅግና ብትክክለኛ ጀነራላት ኣይኮነን ዝምራሕ ዘሎ እንታይ ዳ ብነጋዶ ጀነራላት እዚ ከዓ ወርቂ ኣብቲ ሃገር ወርቂ ዋጋ ላዕሊ የይቡ ስለ ዘሎ ናይ ወርቂ ራሽ ወይ ከዓ ወርቂ ረኺብካ ምሻጥ ማለት ሕፁፅ ዝኾነ ሓብቲ ምድላብ ማለት እዩ ስለዚ ዳርጋ ሙሉም እቶም ጀነራላት ኣብ ናይ ወርቂ ንግዲ ድዩ
ናሽኮር ንግዲ ድዩ ኣብ ካልእ ንግድታት ዝተቆማጥዑ ስለ ዝኾኑ ትክክለኛ ነቲ ናይ ውግን ኩነታትን ክርድዎ ይክእሉን እዮም ነቲ ኩነታት ድማ ነታ ቦታኦም ድማ ክኸስርዋ ይደልዩን እዮም ስለዚ ኣብ ኢትዮጵያ ኣብዚ እዋን እዚ ኣብ ኣዲስ ኣበባ ዘብለጭልጭ ንሪኦ ዘለና እቲ ዕድላት ናይ ሃብቲ ዘለዎ መመሊሱ እዩ ዝትኮስ ዘሎ ድኻ ድማ መሊሱ ኣብ ጉድጓድ ናኣተወ ይኸይድ ኣሎ ብዓብዩ ግን እዞም ጀነራላት እዚኣቶም ብርግፅ ዝኣክል ናይ ኩናት ምኽሪ ንኣቢ ሂብዎ ኣለዉ ኢልካ ክትዛረባ ይትኽእልኒ ኢኻ እዮም ዝብሉ እታ ናይ መወዳእታ ምዚ ሕጂ ናይ ቀርኒ ኣፍሪካ ንሪኦ ዘለና ኩነታት ድማ ናይ እስራኤል ተራ እንታይ ክኸውን እዩ ዝብል ኣገዳሲ ክኸውን እስራኤል ኣብዚ ቦታ እዚ እንታይ ክትገብር ትኽእል እያ ምዚ ናይ ሓደ ካብቲ ቀንዲ ኣገዳሲ ኮይኑ ዘሎ ድሮ ከም ብዙሓት ምንጭታት እውን ከውፅዎ ጀሚሮም ዘለው ካብ ሶማሊላንድ ዝብገስ ዕላማታት ክህሉ ከም ዝኽእል እዮም ዝነግሩ ዘለው እዚ ኸ እንታይ ዘርኢ ሶማሊላንድ ከም ቤዝ ዝብዚ ትሪእዎ ዘለኹም እውን ዜናታት ኣሎ ንኣብነት ይብል ኣለው ሎካል ሬሲደንትስ ሪፖርት እስራኤሊ warplanes took off from the Berbera base Somaliland ስለዚ ካብ ሶማሊላንድ ካብ በርበራ ዝብገስ ናይ እስራኤል ነፈርቲ ይብገሳ ከም ዘለዋ በርበራ Somaliland local residents in Berbera say that they witnessed what they described as Israeli warplanes taking off to the military base in the coastal city ካብቲ ገማግም ባሕሪ እስራኤል ሰሪሓቶላ ካብ ዝበሃል ዘሎ ነፈርቲ ክትንስኣ ከም ዝረኣዩ ይርዩ ይበሃል ኣሎ እዚ ማለት ድማ ናብ ኢራን ክድብድቡ ድዮም ከምኡ ድማ ሑቲ ናብዚ ቦታ እዚ ስጉምቲ ክወስድ ከም ዝኽእል ንዑ ዝገልፅ ሓበሬታ እውን ይወፅእ ኣሎ ተደጋጋሚ ማለት እዩ ስለዚ ከም ንሪኦ ዘለና እቲ ኩናት ኣብ ቀርኒ ኣፍሪካ ክመፅእ ምዃኑ ኢና ንርኢ ዘለና እስራኤል ንኢራን መጀመርያ ቀዳማይ ዕላማ ኢራን ክኸውን እዩ ግን ሑቲ ዝበሃል ኣብ ኣእምሮኣ ዘሎ እዩ ስለዚ ንሑቲ ንክትሓርም ኩሉ ዘለዋ ዓቕምታት ክትጥቀም ምዃና ብዙሓት ሰባት ብዙሓት ኪላታት ዝነግርዎ ዘለው እዩ ስለዚ if this is going to happen ድሕሪ እስራኤል ነዚ ክትጥቀም ኮይና ካብዚ ቀርኒ ኣፍሪካ ካብ ሶማሊላንድ ናብ በዚ ጥሒሳ ናብ ኢራን ክኸውን ይኽእል ከምኡ ድማ ንሑቲ ክትሃርምቲ ኮይና ሑቲ ግብረ መልሲ ክህብ ምዃኑ ከም ርዱእ ጌርና ክንወስዶ ንኽእል ኢና ሑቲ ድማ ምናልባት ከም ቀደም ንእስራኤል ክሃርም ክፍትን ይኽእል ክኸውን እዩ ንእስራኤል ክሰልጦ ኣብ ዘይክእለሉ ግዜ ግን ናበይ ክሃርም ምዃኑ እቲ ሑቲ ንምግማቱ ከቢድ ኣይመስለኒ ምክንያቱ ሑቲ ናብ ከባቢና ክመፅእ ንከባቢና ካብ ሶማሊላንድ ይብገሳ ከም ዘለዋ እንተፈሊጡ ንሶማሊላንድ ክሃርም so there is this ነዊሕ ሪፖርት Iran-Israel war has clearly taken on regional dimension the likelihood of its spillover into the Horn of Africa and the Red Sea is quite high ስለዚ እቲ ተኽእሎ ናይቲ ኩናት ካብ ኣብ መንጎ እስራኤልን ኢራንን ዘሎ ናብ ቀርኒ ኣፍሪካ ኣከባቢ ቀይሕ ባሕሪ ናይ ምምፃእ ክእለቱ ላዕሊ እዩ ይብሉ ኣለዉ እቲ ተኽእሎ ማለት እዩ ገለ ካብቲ ዝበሃል ዘሎ ተኽእሎ the Iran-Israel confrontation is no longer confined to the Middle East the Red Sea and Gulf of Aden are emerging as a new geopolitical fault lines where second order effects are already visible ስለዚ እቲ ናይ ኣብ መንጎ ኢራንን ናይቲ ጋልፍ ስቴትስን ዘሎ ኩነታት ኣብ ኢራን ዝግበር ዘሎ መጥቃዕትን ግብረ መልስናቶም ክኸውን ከሎ ኣብ መንጎ ሑትን ኣብ መንጎ እስራኤልን ድማ ኣብ እዚ ወሽመጥ ናይ ዓደን ከምኡ ድማ ኣብ ከባቢ ቀይሕ ባሕሪ ክካየድ ከም ዝኽእል ይብሉ ኣለዉ ሑቲ ኦልሬዲ ቀይሕ ባሕሪ ክዓፁ ምዃኑ ሓቢሩ ኣሎ ንቀይሕ ባሕሪ ታርጌት ክገብሩ ምዃኑ ከም ቀደም ኣብ ስርዑ ተመሊሱ ከም ዘሎ መግለፂ ውፅኡ ኣሎ ብሬኪንግ ኒውስ ኮይኑ ነይሩ በዚሕና ስለ ዘሎ ኩሉ ክነምፅኦ ይከኣልና ስለዚ Houthis pressure in the Red Sea has brought the Horn of Africa directly into the risk zone. Somaliland is not outside this new security geography. ስለዚ ሶማሊላንድ ኣብዚ እዋን እዚ ቀዳማይ ታርጌት ናይ እስራኤል ቤዝ ክኸውን እንድሕሪ ስዑድያ ትህረማላ ቀጠር ትህረማላ ኢማራት ትህረማላ ንብል እንተለና ናይ ኣሜሪካ መደበራት ስለ ዝሓዙ እዮም እምበር ካብኡ ተበጊሱ ሚሳይል ስለተተኮሰ ኣይኮነን ስለዚ ሑቲ ታርጌት ክገብሮ ዝኽእል ብቐረባ ድማ ሶማሊላንድ ይክኸውን ሶማሊላንድ ድማ ኣብ ኣፍ ደጊኦም ዘሎ እዩ ቅድሚ ሕጂ እውን ኣጠንቂቖም ነይሮም እዮም እንድሕሪ ንእስራኤል ቤዝ ክቡ ኮይኖም እዞም ሶማሊላንድ ክንሃርቦም ኢና ኢሉ ነይሩ እቲ ሑቲ ናው ናይ ሑቲ ዓቕምን ናይ እስራኤል ዓቕምን ክወዳደር ዝኽእል ኣይኮነን ግን ሑቲ ሲሪየስሊ ዳሜጅ ክገብር ዝኽእል ምዃኑ ኩሉ ሰብ ዝፈልጦ እዩ ኣይኮነን ናይ ሶማሊላንድ ዲፈንስ ኣይኮነ ንስዑድያ እውን ተሰንበደ ሓይሊ እዩ ንእስራኤል እውን ኣብ ውሽጢ መሬታ ብዙሕ ግዜ ዕላማታት ክሃርም ዝኻለ እዩ ኣብ ከባቢ ኤላት ኣብቲ ናይ ወደባዊ ከተማ ብዙሕ ግዜ ዕላማታቱ ክሃርም ዝኻለ ሚሳይላ ዝተኮሰ ባሊስቲክ ሚሳይልስ ኣብዚ ቦታ እዚ ክሰግር ከም ዝኽእል እዮም ዝነግሩ ዘለው ቀፂሎም the security environment is no longer
what it is. Iran extends deterrence narrative increasingly places actors associated with Israel into potential target category. ስለዚህ እዚ ኢራን ነቲ ሓይሊ ናይቲ ተኣኪቡ ዘሎ ከዝርግሖ እንድሕር ኮይና እውን እዚ ክትጥቀመሉ ከም ትኽእል and geography makes Somaliland vulnerable. ስለዚ ጂኦግራፊ ድማ ንሶማሊላንድ ታርጌት ከም ትኸውን ክገብራ እዩ። Somaliland's ambiguous international status lowers the political cost of potential attacks. ስለዚ ከም ንሪኦ ዘለና ኣብዚ ከባቢ እዚ ሶማሊላንድ ዝበሃል ዓብይ ታርጌት ክኸውን ከም ዝኾነ እዩ ዝንገር ዘሎ። ንግዜ ክንገድፎ ኢና ከመይ ክኸውን ከም ዝኽእል ና እዚ ንሪኦ ዘለና ንነብሱ ዝኻለ ምዕባለታት ሒዙ ክመፅእ ዝኽእል ኩነታት ምዃኑ እዩ። ምክንያቱ እንድሕሪ ኣብዚ ክህረብ ጀሚሩ እንታይ ፅልዋ እዩ። እዚ ጥራይ ከማን ኣይኮነን ካልእ ክፋልናቱ ብዓብዩ እቲ ኢማራት ዝበሃል ናብ ኢትዮጵያ ኣብ ሱዳን ዝገብሮ ዘሎ ይኹን ናብ ኤርትራ ዝገብሮ ዘሎ ኩነታቱን ብኸመይ ክፅሎ እዩ። እዚ እውን ነብሱ ዝኻለ ግምታት ዘድልዮ ዘሎ ጉዳያት እዩ። ምክንያቱ ቼን ኦፍ ሪኣክሽን ይብልዎም ብዙሓት ነገራት ኣለው ዝተተሓሓዙ። እዚኦም ተተሓሒዞም ዘለው ነገራት ብኸመይ መንገዲ ክቕፅሉ እዮም ንብዙሓት ሰባት እዮም ዘገርሙ ዘለው። ስለዚ ሓደ ነጥቢ ናብቲ ካልእ ነጥቢ ሓደ ነጥቢ ናብቲ ካልእ ነጥቢ እናሰገረ ምስትበሃል የድሊ ምናልባት ምዚ ቀጥታ ከተተሓዘ ይትኽእል ኢኻ ግን ክተሓሓዝካ ዝኽእል እዩ። መገሻ ናይዚ እውን ትዝክርዎ ይኹን። Be part of Israel's Hexagon alliance rivaling its enemies? Israeli Prime Minister Benjamin Netanyahu has proposed a new Hexagon alliance, linking Israel with partners including India, Greece, and Cyprus to counter regional adversaries such as Iran and allied groups. Days later, Israeli President Isaac Herzog made a rare official visit to Ethiopia, meeting Prime Minister Abiy Ahmed to discuss cooperation in areas of mutual interest. It is unclear whether Ethiopia would join any formal alliance. Analysts note that while Israel is deepening diplomatic outreach in Africa, the African Union has previously criticized Israel. Now, እዚ ናይ እስራኤል ፕሬዚደንት ናብ ዝመፅዎ ዝነበረ እውን ኣካል ናይቲ ኣብ ከባቢ ኩናት ሓደ ዓቢ ኩናት ናብ ኢራን ከተበግስ ምዃና ወዲኣቱላ ኣብ ዝነበረት ኩሉ ነገር ኣብ ተዳልየሉ ዝነበረ ግዜ እዩ ፕሬዚደንት ናይ እስራኤል ናብ ብልፅግና መፅኡ ነይሩ። ስለዚ ኣብ ግዜ ኩናት ዘሎ ሃገር ካልኦት ቀዳምነታት ክህልዎ እዩ ዝግባእ እንተዘይኮይኑ ድማ እቲ ዝገብሮ ዲፕሎማሲ ምስቲ ናቱ ኩናት ዝተሓሓዝ ነገር ኣለዎ። ስለዚ ብልፅግና ኣብዚ ጉዳይ እዚ ክንምንታይ ኣብ መንጎ እዚኦም ሓይልታት ተቐርቂሩ ክህሉ ከም ዝኽእልን ተቐርቂሩ ጥራይ ዘይኮነስ መጋበርያ ናይ ምዃን ተኽእሎ ዝለዓለ እዩ። ስለዚ ኣብዚ ናይ ብፋኖን ብሸነን እናተዘከረ ከሎ ሰራዊቱ ሙሉእ ንሰሜን ምምፅኡ ኤርትራ ኣካል ናይቲ ምስ ኢራን እናገበርዎ ዘለው ናብ ኤርትራ ገጾም ክፍትንዎ ዝኽእሉ ኩናት ተኽእሎ ናቱ በዚ መንገዲ ክትልክዖ ትኽእል። እንታይ ክብል ኢለ ንሰሜን ኩናት ንክገብሩ ኣካል ናይቲ ካልኩሌሽን እዩ ዘሎ። ስለዚ ንሑቲ ክሃርሙ ተመሳሳሊ ድማ ካልእ ሓይሊ ድማ ናብ ኤርትራ ገፁ መጥቃዕቲ ንክገብር ኮኦርዲኔት ዝኾነ ስጉምቲ ኣብ መንጎ ኢራንን ኣብ መንጎ እስራኤልን ኢማራትን ኢትዮጵያን ይካየድ ከም ዘሎ እዚ ድማ እዚ ኣላያንስ እዚ ድማ ንነዊሕ እዋን ክዝረበሉ ዝፀንሐ ኣላያንስ ምዃኑ ተገንዚብና ኣለና። ስለዚ እዚኦም ነገራት እዚኣቶም ኩላቶም ናበይ ገጾም እዮም ክወስዱና እንታይ ክኸውን ኔክስት ቻፕተር ናይ ዝኩሉ ንሪኦ ዘለና እንድሕር ኢልካ ንሳቶም ዝሓስብዎ ዘለው እንታይ ከም ዝመስል ክንርኢ ኢና። ሓንቲ ምስኡ ትኸይድ ዘላ ምናልባት ካብዚ ኣርእስቲ ውፅእ ከይበለት ግን ቁሩብ ናብኡ ክትገጥም ትኽእል ሓንቲ ነገር ከረየኩም እየ። እዚ ድማ እቲ ናብ ኤርትራ ገፁ ክግበር ዝኽእል ፈተነታት ቁሩብ ትለይ ኣንፈት ክትበና ትኽእል እያ። ፎር ኤግዛምፕል እዚ ትሪእዎ ዘለኹም ናይ ሳተላይት ኢሜጅ እንታይ ዘርእየና ዘሎ ሓደ ነገር ክንርኢ ስለ ዝኾንና ኢና ቁሩብ ዙም ዝገበርዎ ከም ትሪእዎ ዘለኹም እዩ። እንታይ ትሪኡ ኣለኹም ኣብዚ ሎጂስቲክስ ናይ ኢማራት ንኩናት ናይ ሱዳን ንምንዋሕ ዝኽተሎ ዘሎ ታክቲክ ነዚ ይመስል እዮም ዝብሉ ዘለዉ። እንታይ እሱ ቀጥታ ካብ ኣቡዳቢ ዝብገስ ኣብ ቦሳሶ ድሮ ጠጠው ኢሉ ዝነበረ መስርሕ ቡ ናብ ቦሳሶ ይመፅእ። ቦሳሶ ማለት ፑንትላንድ ማለት እዩ። ካብ ፑንትላንድ ተበጊሱ ድማ ናበይ ይኸይድ ኣዲስ ኣበባ፣ ካብ ኣዲስ ኣበባ ድማ ናብ ኣሶሳ ዝበሃል ቦታ፣ ካብቲ ኣሶሳ ድማ ናብ ኩናት ናይ ሱዳን ዝጅለብ ዘሎ እቲ ወታደራዊ ማዓስከር ናይ ድሮን ቤይዝን መሰልጠኒ ማእከልን ተገይሩ ዘሎ ከምኡ ድማ ኣብ ጥቆ ድማ ኤርፖርት ኤርቤዝ እውን ገይሮም ኣለዉ። ድሮናት ካብ ተበጊሰን ናይ ዳዕ መስርዕ ናብ ሱዳን ይኣትዋ ከም ዘለዋ ዝግለፅ ሓበሬታ ፀኒሑ ኣሎ። ስለዚ እንታይ ንርኢ ኣለና እቲ ነገራት ከመይ ኢሉ ይተኣሳሰር ከም ዘሎ ንምግንዛቡ ዝኣክል እየ ዘርእየኩም ዘለኹ። ምናልባት ሓንቲ ናይ መወዳእታ ኣብዚኣ ኢኩዌሽን እዚኣ ክንእትዋ ንኽእል ኣብዚ ቀረባ ሰዓታት ዝተራየት ወይ እውን ዝተሰምዐት ነገር እንተላ እዚኣ ርእሲ እዚኣ እያ። እዚ ትሪእዎ ዘለኹም ሓደ
ካርጎ ዝፀዓነ ናይ ኣፅዋር ሎጂስቲክስ ፅዒኑ ካብ ሊብያ ናብ ዳዕመ ሰሪዕ ዝኸይድ ዝነበረ ሓደ ድሩዓት መኻይን ዝነበራ ሰራዊት ሱዳን ወሊዑ ገዲፍዎ እዩ ዝበሃል ዘሎ። ስለዚ እዚ ሓደ ዓብይ ሽግር እዩ ወይ እውን ጭንቀት ፈጢሩልን ኢማራት። ምክንያቱ ኢማራት ነዚ ዳዕመ ሰሪዕ ንምድሓን ብዝተኻለ መንገዲ ኣፅዋር ክትእትወሉ ኣለዋ፣ ሎጂስቲክስ ክትሰርሓሉ ክትክእል ኣለዋ። እቲ ብሊብያ ዝመፅእ ዘሎ ድማ መበል ሳልሳይ ራብዓይ ግዜ እዩ ነዳዲ ክመፅእ ከሎ ኣፅዋር ክመፅእ ከሎ ከምዚ ዓይነት ድሩዓት መኻይን ክኣትዋ ከለዋ ብወገን ኢትዮጵያ እውን እቲ ሰራዊት ሱዳን ሓበሬታ ምስ ረኸበ ኣብ መንገዲ እናወልዐ የቃፅሎ ኣሎ። እዚ ከዓ ናይ ገንዘብ ክሳራ ጥራይ ዘይኮነ ነቲ ኣብ ከቢድ ወጥሩ ዘሎ ዳዕመ ሰሪዕ ንምድሓኑ ክሳዕ ክንደይ ከቢድ ኮይኑ ከም ዘሎ ንምግንዛብ ዝኣክል ኢና ንርኢ ዘለና። ስለዚ እቲ ኩናት ከቢድ ኣብ ዘለወሉ ግዜ ነቲ ኩናት ንምንዋሕ ዝውሰድ ዘሎ ምርጫታት ብኢማራት እናኸበደ ይመፅእ ኣሎ። እዚ ድማ እቲ ንሰሜን ዝግበር ዘሎ ኩናት ኣካል ናይቲ ኣብ ካልእ ቦታ ዝግበር ዘሎ ውጥቀት ምዃኑ ምግንዛብ ክንደሊ ኢና። ስለዚ እዚ ኩናት ናብ ኤርትራ ዶ ናብ ገለዶ ክግበር ዝኽእል ኣካል ናይዚ ንሪኦ ዘለና ምንቅስቃሳት ምዃኑ ምግንዛብ ከድልየና እዩ። It's a very very interesting time ኣብ ከባቢና ዘሎ ኩነታት ኩሉ ኣስፊሕካ ንኽትሪዮ ዘገድድ እዩ። ሓንቲ ፅሕፍቲ ለንቀነ ፕሬዚደንት ናይ ጅቡቲ ሓንቲ ፅሕፍቲ ውፅኡ ነይሩ ቫይራል ኮይና ነይራ። ሓንቲ ኢንተርቪው ገይሩ እሳ ፀሚቆም ኣውፅኦማ ነይሮም። እንታይ ዝብል መራሒ ናይ ጅቡቲ እስማኤል ዑመር ገሌ እንታይ ኢሉ ተዛሪቡ ነይሩ ጅቡቲ Friday of strategic port city of Berbera in Somaliland will pose a direct threat to regional stability. እዚ ናይ በርበራ ወደብ ከምኡ ድማ ሶማሊላንድ ምስ እስራኤል ትገብሮ ዘላ ዝምድና ዓብ ፀገም ክፈጥር ምዃኑ እዩ ዝነግር ዘሎ። እንታይ ዝብል እቲ እስራኤል ነዚ ናይ ሶማሊላንድ ናይ ሃገራዊ ሃገር ናይ ምዃን ሕልሚ ዘለዋ መዝሚዛ ብኮ ተጠቂማ ነቲ ፀገሞም ወሲዳ ዓብይ ነገር ኣጀንዳታት ንከተሳልጥ ኣብቲ ቀርኒ ኣፍሪካ ሽግርን ፀገምን ንክትዘርእ ትመፅእ ከም ዘላ እዩ ዝንገር። ስለዚ ናይ ቢዝነስን ናይ ቁጠባን ዘይኮነ ዓብይ ሽግር ኣብ ከባቢኦም ክትፈጥር ምዃን ኣብቲ ቀርኒ ኣፍሪካ እዩ ዝነገር። He expressed deep concern that the authorities in Hargeisa might agree to any geopolitical concession in exchange for formal recognition. እዚ ማለት ድማ እቶም ኣብ ሶማሊላንድ ዘሎ መራሕቲ እስራኤል ዝበለቶም ኩሉ ዓይነት ሕቶታት ሕራይ ክብሉ እዮም ምንቲ ናይ ሃገር ተቐባልነት ንክረኽቡ ኣፍልጦ ንክረኽቡ። እዚ ድማ ንዓብይ ሓደጋ ናብቲ ዞባ ንዝመፅእ ከሳልጡሎም ከም ዝኽእሉን ናብኡ ክደፋፍኡ ከም ዝኽእሉ እዩ ዝነግር። The veteran leader also leveled uncharacteristically blunt criticism at the United Arab Emirates designed the Gulf nation as an Israeli's proxy gateway into the region. ልክዕ ከም ፕሬዚደንት ኢሳያስ ዑመር ገለ ድማ እንታይ ይብላ ኣሎ ኣብዚ ከባቢና ፈረስ ናይ እስራኤል ኮይኑ ኣብ ቅድሚ ተሰሊፉ ነቲ ሽግር ነቲ ኩሉ ዕግርግር ዝመርሕ ዘሎ ኢማራት ሃገረ ኢማራት ከም ዝኾነት ብግልፂ ይዛረብ። ስለዚ ውሕዳት መራሕቲዮም ኣነፂሮም ንኢማራት ዝወቕሱን ትገብሮ ዘላ ብግልፂ ትዛረቡን ሓደ ካብኣቶም ድማ መራሒ ናይ ጅቡቲ ኮይኑ ኣሎ። ምክንያቱ ምስ ኢማራት ልክዕ ከመይ ኤርትራ ዲቕ ዝበለ ፀገም ዘለዎ እዩ። ምክንያቱ መጀመርያ ካብ ዓዱ ዝሰጎጋ እውን ንሱ እዩ። ንኢማራት ዝሰጎጋ እቲ ነቲ ዱባይ ፖርት ዝበሃል ዲፒ ወርልድ ዝበሃል ካብቲ ወደቡ ዝሰጎጎ ንሱ እዩ። ናብ ኤርትራ መፂኦም ወደብ ክንሰርሕ ኢና ዘብሎም ዝነበረ ድማ ምስ ጅቡቲ ዝነበረ ኩነታት ንምትካእ እዩ ነይሩ። ግን ምስ ኤርትራ ድማ እቲ ኩነታት ምስ ራእይዎ ኤርትራ ኣይተቐበልዎምን ካብኡ ናብ ሶማሊላንድ ከይዶም እዚ ዝገብርዎ ዘለዎ ድራማ ንሪኦ ዘለና ኢና። ጉለ pointed out that the UAE is driving strategic shifts in the Horn of Africa. ስለዚ እንታይ ዝብል ዘሎ ኢማራት ኣብ ቀርኒ ኣፍሪካ ስትራቴጂካዊ ለውጢ ትገብር ከም ዘላ ወይ እውን ስትራቴጂካዊ ለውጢ ንክገበር ትደፍእ ከም ዘላ እዩ ዝዛረብ ዘሎ። ስለዚ this is going to be very interesting. ነዛ ቪድዮ እናገበርኩ ከለዉ እንታይ ይሰማዕ ኣለኹ unverified reports said there has been a large explosion and tremor in Dubai pending confirmation. ኣብ ዱባይ ኣብ ብዙሕ ቦታታት መጥቃዕቲ ተኻይዱ ከም ዘሎ ዝገልፅ ሓበሬታ ጅሩ ኣለኹ ግን ዝተረጋገፀ ኣይኮነን unconfirmed news እዮም ዝብሉ ዘለዉ። ነቲ ቪድዮ እናገበርኩ ከለኹ developing stories እውን እናረኣኹ እየ ዝህበኩም ዘለኹ። ስለዚ this is ምናልባት ነዛ ቪድዮ ወዲየ ናባኹም ክሳብ ዝቕርብ ጥራይ ሓደ ዓብይ ፍፃመ እውን ከጋጥም ይኽእል ኸውን እዩ። ስለዚ we don't know. There's so many information out there ንኩሉ ድማ ኣብ ሓደ ካፕቸር ክንገብሮ ይንኽእል ኢና። ብዝኾነ
the Emirati influence أقول reaffirmed its country's close strategic alignment with Saudi Arabia. لذي انتهي زبل زلو نسو ببزا قديو Gule pointed out that the UAE is driving strategic shifts at the Emirat of Zobana Sagami Fatralo Nesudema Hagoru Kabno Wigze Msudia comes Honatin Nice Udia Masharat Mohanan is in a Grislazi Djibouti Lik Kam Kalot Abgoni Ertra Sudan Galaquino of course in Su Bogletun Namis Emirat da is a lumber Miss Ethiopia and the Nazaloy Salazi Gin حركة هبتم سومالي لهن ندحري إسرائيل صبوق يرات الدلادل تلا شكر كرتم مخانو زفلت نسي حد من البات كالك هبتم سأقام كقاط مزخ المخانو فليت مكاد مشبشاز قبر الزلو دماغ خينات نبهر بهر سبات نسبتات إثيوبيا تميلسو أقاسيلو خمزور دومون نصهري نازلو حد إثيوبيا بعلي خردا يقبا انترف بخوينات بخالي خنبر زي خيل منغستي أبز حالف شمون تعامتات حزبتات إثيوبيا حد حدهم قدام يغريو سرعات بلصقنا حق منغستن كلهم حقتاتن هادش تشبيلو امونغو تግራይን አምሐራን አሞንጎ አፋርን ሶማሊን አሞንጎ አምሐራን ኦሮሞን አሞንጎ አምሐራን ጉሙዝን አሞንጎ ኦሮማን ሶማሊን አሞንጎ ደቡብ ምዕራብ ኢትዮጵያ ዘሎ ብሔረሰባትን ዘይዛሪ ሓዋ አጉዱ ክባልዑ ገይሩ ሕዙን ፈጺሞ ይሆነሉ ንበር ህዝብ ትግራይ ናይ ምብርካ ወፍሪ ምስ ወገነ ብረት አፈሙዝ አዚሩ እቲ በዋናነት አምሐራን ኦሮሞ ዘካይዶ ዘሎ ውግእ ከም ዝቀጽል ዘማተ አይኮነን ፖለቲካዊ ጸገማት ብዘተንበር ቦታውደሮ ኃይል ስለዚህ ይፍታሕ ተገዲድ ኳወይት ዓንፊንካ ንዝሓለፉ 8 ዓመታት ኣብ ዘይምልከተካን ደምካ ደም ኸልቢ ኮይኑን ኣብ ዝተርፈሉ ኩናት ተጠጢካ ዘለኻ ሰራዊት ብግልጽግና ፍሉይ ኃይሊ በታኒ ኣድማን ምልሻን በቃ ያኽለኒ አይዋጋእኒ ትብለሉ ግዜ ሕዚ ምዃኑን ክትርዳ ይግባእ እዚ ደማ ወታደራዊ ጥፋት ንምክያድ إذا دام وتدروا طفات المكان مهنيات كألاليش صنع منجست إثيوبيا حزب ملو طفات مفصام ذا أواج أب تجري طرحت حاجة يرسترفون يكونن ملو قرن أفريقيا سجر كأي بحر ما أخلاي مراق زحمس مخانو بحبش هذا لا سلام زي كبابن عالم لكم محاورسن بجوبو كردون زحادة جنيا سعيين زلوا كالي زور دما وخينات أو نموال وانتاو جامون خوف ينسوع أمور داتا كنا تاز ألمتن تسألمته تسأجن بتأمر حدنا تزبنا خمس خبز آيات أراترن سلامات سلفنا نوش بوت تجارات خمس غيرون التامن حزون وسانة من قصدي توبيا سعيبو أو هذا بتقرأ فترة قط عين مزحالن نتبولت كوسان أو زي ملك كتابير بيت فرد بموساد بقبل كامج أرش مرة تقرأ إن مهجار علمه لأخت حزام يصرخهم ذلوا في اللتن ودي تام كفش الكلاسين يجبا كم تريبوا زلهم دبرتين أب بزح تاريخ خليفة كهون خليجن أب زوانزي نبوليتيكات بوجر تردي ويبلي لهم معناته محج بوليتيكا يفلت المالة يكونن نمجمر يا جزيجن مرجعنا تجراي ويبناه هو حت مس ملوك أرن أفريقيا زز عمد مس ملوك أرن أفريقيا معر ربح زلوا نملو ستان سلامنا يكرن أفريقيا أقداسي بوتا زحز كوينو له إذا ما لدما نتزاتانا يكرن أفريقيا تزرق بلتسق الناس لزخوني انتاي غير دبرتين نخول لهم تباب كباب يزلو أبقونو كم سلف ويون مسؤوم سقام كم زي بلو أبسير ومالو فانو مساهم كباسنا بزح فتينيو مساهم كن باسا يندلنا تملغ تبصيح ومالو ني أبي إثيوبيا زبالع زلو حيلتات تقراي سقامهم كم زي كوني ني بنشانغول زبالع زلو أب جامبيلا زجبر زلوا أب روميا زجبر زلوا أب معرب كالبوتا زجبر زلوا بلتسقنا يصلايهم نحنا يكونان هو حد فطروا ينابلك شطوني الفتنيرو نو زكاة لكم زل برت نبلتسقنايو نعنا دمان حزبنا كتفي مسألو مس إيرترا مس كل قرن أفريقيا زلوا مس كل ما أكرم براق زلوا هنا بتكابينا زلوا نزي سلامن زتانا يزو بخزرك سلزغني أبقولنا تسلف في بلالو سلزي دبرتين هو حد تجراي زبالة مدرك حيزم الله أبزوان زي زدما ني أبي
كم تريو زلهم تستاديوم كمال مليون لبسب زي بسلامة سلفي تجراي أي تقرص أي تشرف أبزبل مالتيو هو حد كم زجيرو نزز بزي أب حدا بوتان خمسة أي كلني نيرو حق أنا مزراب حق مزراب صبغي هو حد بخمسة من قدك كبا ما يكلني نيرو الجيجن بلتسجنا زجبرو ميس كالكوليشنز زفترة حزب تجراي أب حدا مع الدكمات بوليتيكا في اللي ناتهم دما بخلو كتأساسر جميرو حدا كابتن مونغو زرقز نبره زبالو سمعو مخنياتو كل عينت تجارو يوم زلوا بزوانزي ناي أبي تجارو ويكانه بلتسجنا تجارو نيو فانو ونوجن شعبيا ونوجن يو فانو ونوجن يو جبس ونوجن لا سلزي حيليت أنكار أيو زمانه وعتقون عتيق الله سلزي نت فدرال منجستي نت سرعة نمفرس جيزة يوسد اللينيلو يحزبي زلع على زلع أزيد ما نمنتعي نتهلونا ونمرققاتيا سلزي نايحلونا ناي مبتتان حدقا تفتير الله سلزي نازنا يحلونا حدقا كنفتحو نخيل دما كلنا ناي بوليتيكا بارتيتات تتحساسبانا جيزة وتحساسبانا قديفنا حزبنا ندحنلو ناب حدا طربيزا نمصا إلو ناب حدا طربيزا مصي شعبيا ونوغن إيو فانو ونوغن إيو جبس ونوغن لا كم تري وزر لهم زياتهم خلاص ماسكو ماوت يوم كم تري وزر لهم هو حات زلن يبلي يلن أنا أبزح حجرين هزبين لولاونتين أي حليفة يبني والبريتوريا كتكبر اللي زله كينات أيدلني بتدقاقامي بصحفاتو بكفوت دبدابيتاتون بعصو دبدابيتاتون كينات أيدلني حورة أفريقيا عشان قلنا نبلا له سمع سين له زياتهم قل زي تبع الزربان تايم زلو الشعبيات أميدة مسفان وتعراريخه مسجبس مسكالوتن وين زردادين بلنا سلزي نكوينات دلله كوينات دليل لهم صوميهم نكوينات زفكر زل أبي أحمدي أبقون نقينكم دماء جاخات الود لهم حنت بالله بزي أنا تزبرت الزربا خوينا زرقوا أمن البت ترغيبا كبكم this is I think أنا بلتقنا درجة مودا بزون كتقلت أتغلقة I was really surprised كساع كندي ودي قوم كم زلو تكادرتات ناتهم زفتروا زلو زي زربا سمعوا اسكي قالوا واحد يوم واحد فين كلام زغدي تمسوا وده خسول زلوسي نشعبيان فانون تكيناس فدرال منكسي كن حق زيناي هذا زرا يقول افتقدم يزور شعبان يرمسوا فانون سن يريكونني اذا عسمرت يمسوا خون ياتلنا زور دوب زيان تالي بزح حدغا خلونا يخلي بزح شجر خلونا يخلي شجر زبلناكو برتيل علمكو يا حاجه كاكورنا علس برتيل علكم نغونه بوليتيكا ودابه وجينكم برتيل علكم يصقمنا يكون عندي نص صقمينا ولا لكن برتكنا اللي نخلنا زي منو عليكم صقمينا ياكو ويتصقمكم دغمو لنا مالتي بينا لجوك بينا تعشمو مسرح زلو اير دكان شجرين ولنا تግራይስና ብረት እንቀይሮ ይብልናን እንና ዋقع ይብልናን ተልካሲ ንሱ ልክዕ ተልካሲ ልክዕ ኮነ ተልካን ንሱ ደግም ይብልካን አነ ዝርደን ቡዩ ትግራይ ካኮይና ክትላዓል እንደ ኮይናሲ ከፖለቲካ ትግራይ ብረት እንደ ይርክላል ቁልቁላፍ ፍድፋ ኮይኑ ግን እንቀርስ ዘለና በሰላማ መንገዲ እዩ ዳምነት ናይ ሰላማ መንገዲ ሰላማ ቃርስ ከሽፉ ይብሉና ዘሎ የለነ ይካልን ይብሉ ሰባት ማን ይምተንኩም ዘሎ أمنتهم سمرة زبالو واحد يوم كواحد فنك زيا نبحكي شو مكوي فلت كونز بوليتيكانيا قد نبحكي نتكونتات بوغيرو articulation ناي مزراب كلا تابزوان زاقد هسي مالت بوليتيكا كرداكا غليبت كنيوم نتي نغرات أنا تصير كان سب كتأمن تخل دايو سلازي ناي تسعات كانن شفرون ردان كالوتن زقبرو وزلو جيم 100 يوم زهر موزلو كابو بفليز بلد ما أبزي بفلاي نتكونتات أنا تصيرو زحرم زلد ما كلانا أمنيو سكنا ونسكر دقيمة مرة صاميم حزب تግራይን حزب أمحاران ግን ቀዲሞም ነቂሖም ናይ ሰላም ጽምዶ ፈጢሮም ጸኒሖም እዮም ብሓፈሻ ኩሎም ሰላም ዝጸሞም ህዝብታት ሰሜን ካልኦት ህዝብታትን ንቕሓቶም ልዕሊ 4 ኪሎ ኮይኑ أقدمهم ناي سلام صمدو تواريدهم فطيرهم ጸኒሖም እዮም ስለዚ እዞም ናይ አብይ አሕመድ ናይ አፍ ደገ ምንጻፍ እንተ ዘይኮንና ኢሎም ዝቀዳዶም ዘለው ውሕዳት ኣሕዋትና ንዚኦም ዘለና መልእኽቲ ግዘ መተዓዛዘቢ እዩ ንዝሓልፍ ግዘ ዘይሓልፍ ሕሳር ስራሕ ኣይትስርሑ ናይ አብይ አሕመድ ፈረስን ጋርን ኮይንኩም ህዝቢ ትግራይን ህዝቢ ኣምሓራን ንምግጫው ኣይትድከሙ ውቃበ 4 ኪሎ ንምርዋይ ተባሂሉ ሰላም እናወልኩም ውግእ ንህዝቢ ትግራይ ኣይተዋልዱ ክብል ይደሊ
ናይ ስኒትን ናይ ምሕዝነትን ጽምዶ ዝፈጠርካ ክባን ዕጽዋን በውሕልና ካሴርካ የኻ ብልጽግና ቅድሚ ሕዚ 2-3 ግዜ ውግእ ክኸፍት ትንዕ ኢልኳ እዩ ነገር ግን ሳላ ምሕዝነት ዝፈጠርካ ንድሕሪ ተመሊሱ እዩ ሕዚ እውን ሕሽኪ ኣጽዋርን ሰራዊትን የጸግ ህዝቢ ኤርትራ ኣብ ገዙ እዩ ዘሎ ህዝቢ ኣምሓራ ኣብ ገዙ እዩ ዘሎ ህዝቢ ዓፋር ህዝቢ ሱዳን ኣብ ገዞም እዮም ዘለዉ ውግእን ወረውግን ኣይደልን ዝብል ዘለዉ ዞም ህዝብታት እዚኣቶም እዮም ብልጽግና እዩ ናብ ገዛና ውግእ ክኸፍት ዝንቀሳቐስ ዘሎ እዙይ ንምኽባስ እግረ መንገደይ ንልሂቃን ኣምሓራን ንልሂቃን ኤርትራን ብሓፈሻ ንኹሎም ናይ ሰላም ጽምዶ ዝፈጠሩ ህዝብታት ዘርእይዎ ዘለዉ ንቕሓትን ሓድነትን ተወፋይነትን ብሽም ባይቶና ንኣዳይ ክገልጸሎም ይደሊ ከም ትሪእዎ ዘለኹም ጉዳይ ከመይ ኢላ ትተኣሳሰር ኣላ ናብ ኣምሓራ ገጽና ምስ ንኸይድከ ራሪ የሆነው አቶ አማኑኤል አሰፋ ፋኖን ለማጥፋት በይፋ ተጋብዘን አልተቀበልነውም በማለት ተናግሯል። የአማራ ህዝብም ከባድ የሆነ ጭፍጨፋ እየተፈጸመበት መሆኑን በግልጽ ተናግሯል። ያንም ጭፍጨፋ እያከናወኑ የሚገኙት የራሱ ተወላጅ የሆኑ የብአዴን አመራሮችም ጭምር መሆናቸውን ተናግሯል። በሌላ መልኩ ደግሞ ዛሬ የሚያቀነን ስለሆነ የሚተዳደሩት ታይም ዝብሉ ዘለው ተጋሩ ነቲ ኣምሓራ ንምህራም ዝግበረና ዘሎ ፃውዒት ኣቢና ምስ ህዝቢ ኣምሓራ ብሰላም እምበር ብኩናት ክፍታሕ ንደልዮ ሽግር የብልናን ፀላኢና ሓደን ሓደን እዩ ብልፅግና እዩ ዝበሃል ምስ ኤርትራ ፀገም የብልና ምስ ኣምሓራ ፀገም የብልናን ብምባል ነታ መንጎ ትግራይን ኣምሓራን ክፈጥሮ ዝደለየ በዚ ናይ ትግራይ ክልላት ወሲዱ ናብ ንብልፅግና ይወሲድዎ ኣምሓራ ይሃቦምን ግን እቲ ገይን ክፃወቶ ዝፈተነ ኣብ መንጎ ኣምሓሩን ተጋሩን ኩናት ንኽውልዕ እዩ ወዲ ወረደ በኣ ጌርና ክንውድኢና ሕጋዊ ናይ ሕጊ ጉዳይ እውን ኣይኮነን ናይ ቤት ምክሪ ፌደሬሽን ጉዳይ እውን ኣይኮነን ናይ ምርጫ ጉዳይ እውን ኣይኮነን ናይ መረፃ ቦርድ ጉዳይ እውን ኣይኮነን ሕቶ ፖለቲካዊ ውፅኢት ኩናት እቲ መፍትሒ ድማ ፖለቲካዊ ነቲ ኩናት ካልኣይ በቲ ውፅኢት ምክንያት ክፍጠር ዝኽእል ካልኣይ ዙር ኩናት ከይፍጠር ንምግባር ዝኽእል ፖለቲካዊ ፍታሕ ምግባር እዩ ስለዚ ሕዚ እውን እቲ ሕቶ ሰላማውን ፖለቲካውን ፍታሕ ዘለዎ ክግበረሉ ዝኽእል ናብ ኩናት ከምርሕ ዘይግብኦ ከም ትሪእዎ ዘለኹም ወላ ወዲ ወረደ እውን መርገፂ ከነፅር ብምዃሉ ዘገርም እዩ ናይ መወዳእታ ናይ ኢትዮጵያ በዚያ ገይረ ክውድእ ከሌባ ጋር ሲተባበር የለየትኛው አካል ነው ሄዳችሁ የምትጮት? እግዚአብሔር ምስክሬ ነው። ዛሬ ምን አጋጠመ? መገናኛ ኦርደር ለማድረስ በዛው ከባንክ ብር ለማውጣት ሄድኩትና ከኪሴ ስልክ መስሎት ዋይፋይ ወሰደ ሌባው። ከዛ እኔ ራሴ ሮጬ ተቀበልኩትና ሰዎች እዛ ምናምን መጡት። እኔ ወደ ባንክ ገባ። ከዛ ማነሽ ነው ምናምን አሉኝ። ወጣሁት። ከወጣሁ በኋላ ምን ተፈጠረ? አይ እንደዚህ ዋይፋይ ወስዶ ነበር ግን ተቀብዬዋለሁ አልኩትና በቃ እኔ መሄድ ፈለኩት። እነጀስ እንዴት ነው ከየት ነው የወሰደ ስሉ ኪሴን ክፍት ሳረግ ብር አለ ካለ እግዚአብሔር ምስክሬ ነው። ሁለት ፖሊስ ነበሩ መጀመሪያ የመጡት ከየት ተጠራርቶ እንደመጣ አላውቅም። 6 ፖሊስ ሆኖብኝ ከዛ ልጁን ፒስ ሆኖ ያወሩታል። እኔን ብር ስጭኝ የሚሳ እኛ እኮ እዚህ ምን ቆሞ ለዚህ እግዚአብሔር ምስክሬ ነው። ማገናኛ ደራርቱን ጻፈለፊት ደራርቱን ጻልኩት መተባበር እንታይ ትብልደላ መሲልኩም ኢትዮጵያ ተኸዱ ሓደ ኣለኹም እንዲኹም ይስተርኩም ጥራይ ዝብለኩም እምበር ኣብዚ ምኻድ እኳ አይደለን እዩ ኢትዮጵያዊት እያ ዛጓል እዚኣ መገናኛ ዝበሃል ኣብ ኣዲስ ኣበባ እዩ ሓደ ሰብ ካብ ቦርሳሲ ዝኾነ ናይ ዋይፋይ ራውተር ዲገለ ወሲድላ ተጓያ ምስ ተፀዳዲፋ ኣምፅያ ካብኡ ተቃሊሳ ኣትሪፋቶ ማለት እዩ ሽዑ ኣብ ባንኪ ኣትያ ዝኾነ ገንዘብ ክትወፅእ ከላ እቶም ፖሊስ መፅኦም እንታይ ኮይን ክገለገለ ኢሎም ክፍትሽዋ ጀሚሮም ኣጋጣሚ ኣብ ቦርሳ ድማ ገንዘብ ረኪቦም ንዓዓ ክሕግዙ ዝግባእ ነቲ ገበነኛ ክሕዝዎ ዝግባእ ካልኦት እውን ሒዞም ኣለው ኣክንዲ ንዑ ሓቱ ናብ እስር ቤት እንትወስዱ ንዓይ ገንዘብ ሃብና ስለዘድሓና ክብልዋ ጀልም ካብ በዓል ንስኺና ክንክፈል ንደሊ ነቲ ሰራቂ ኖርማል ሒዞሞ ምስ ይዕልሉ ኣካል ናቶም ምዃኑ ይተሰራቂ ማለት እዩ ንዓዓ ድማ ገንዘብ ሃብኒ ገንዘብ ክትቦም ካብ 2 ናብ 6 ደይቦም ኣነ ዝገረበትን እዛ ሕጂ ትብላ የትኛው አካል ነው ታዲያ? ለምሳሌ ተሰርቀን የትኛው አካል ጋር ሄደን ነው በስነ ስርዓት ሌባ የሚይዝልን? እኔ እናቴ ሰው ቢደፋት ህግ አለ ብዬ እግዚአብሔር ምስክሬ ነው ሄጄ አልከስም።
በቃ አልቅሽ ብዬ ለመኖር ፈልጋለሁ መኖር ፈልግ ሰው እንዴት ተሰርቆ ከሌባ ጋር ፒስ ሆኖ ምናምን ከኔ ብር كم تريوا زلهم زاقال أنا بقى دحر حجي تردين زلوا بزع عدزي كنبر سلز دلي هي وتي سلتدليني تسريقة إلى نا بوليس كيدا ريبورت هيجبرني مغنياتو كابتم عند سرقتي أتوم بوليس نبعلم تحبابر تسلز غنيلهم أنا نيشتي يكوس خلكم تاب بزح كم زحينة حبريتات سمعوا أبان كده سرحوا سرحتنياتات نالو دا بيتوبيا زلهم زازر بازيا ورئيسكم ونابسحوا لهم توم أبان كده سرحوا سرحتنياتات أبا كاونتهم كندي جنزبكم زلون تفليتو እዚ ببزح ግዜ ዘጋጥም ዘሎ ኣብ ኢትዮጵያ ኣብ ኣካውንትኻ ዘሎ ገንዘብ ተፈሊጦም ምስ ፖሊስ ይኹን ምስ ወታደራት ኮይኖም ተሻሪቆም ንዓኻ ይጨውዩኻ እሞ ገንዘብ ሃበና ይብሉኻ ገንዘብ የብለይ ምስ በልካ ኣብ ኣካውንትኻ ክንድዝለካ ናብዚ ኣካውንት ስግሮ ይብሉኻ እቶም ኣብ ባንኪ ዝሰርሑን እቶም ሰራቅትን ወይ ወታደራትን ብሓደ ኮይኖም እንተደይ ጌርካ ድማ ንጥፋኣትካ ወላ እንተ ሂብካዮም እውን ከተትሕዞም ስለትኽእል ፀገም ከጋጥመካ ክእል እዩ ስለዚ ኣብ ኢትዮጵያ كبيت زخون حدا قتا زقات مالو زلو كونتات كم زخونن إذا قال عدما نهي وتا يا تمسكر exact لابي وتا مخانو انت نقريا أتوم أبو زلهم العلت انك أخذ قبرو نتحساسب قالوا ولا حنت خنبلا نخلي يلا because things are really أبزوان زي كبيت زخونة كونتات سلزلو الزنة تنكن بلاي نخلينا أمودا تكفال سلزلنا نابزي حنت نقرت رايك بلوكم زدلي كونتات أب ማእከላይ ምብራቅ ኣብ ከቢድ ደረጃ ስለ ዘሎ መዛ ዘመናተይ ቡ ሓደራ ክብልየ ድሮ ኣብ መወዳእታ ከም ዝሪኦ ዘለኹ ስዑድ ዓረብ ናብቲ ኩናት ኢዳ ክትእቱ ወሲና ከም ዘላ ኣብ ብዙሕ ቦታታት ተሃሪማ ከም ዘላ ቀጠር ከምኡ ኣብ ኩናት ክትኣቱ ኣይበልኩን ግን ስዑድ ዓረብ ኣመና ተቆጢዖም ከም ዘለውን ኢማራት ኣብ ኢማራት ካብ ኣቡዳቢ ወፃኢ ኣብ ዱባይ ኣብ ብዙሕ ቦታታት ተሃሪሞም ከም ዘለውን እታ ከተማ ክትቃፀል ይርኢ ኣለኹ ኣጋጣሚቲ ቪድዮታት ኣብ ካልእ ግዜ ከምፃልኩም ክፍትነ ኣብ ዝተፈላለዩ ዕላማታት ዱባይ ትቃፀል ከም ዘላ ዘርኢ ቪድዮታት ኣሎ ፓልሚ ጁሜራ ተሃሪሙ ከም ዘሎ ዘርኢ ሓበሬታ ይርኢ ኣለኹ ዱባይ just got hit one of the most recognizable man-made structures on earth larger hotels thousands of residential and global icons ምናልባት ክገርመኩም ነቲ ዝነውሐ ህንፃ ናይ ዱባይቲ ቡርጅ አልኸሊፋ ካብኡ ሰብ ንክወፅኡ እንተኣዝዩ ዘሎ ምክንያቱ እሱ እውን ክረም ከም ዝኽእል ሓበሬታ ነይሩ ንግሆ እውን ሰሚዐ ነይረ ሓበሬታ ነይሩ ዘይኮነስ ፍርህ ነይሩ ስለዚ ኣብ ዱባይ ብዙሕ ቦታታት ተሃሪሞም ከም ዘለዉ ናይ መጋየፂ ቦታታት ዝነበሩ ኣብ ከምዚ ኩናት ድማ ኣብ ቅድሚት ተነርካ ድሮ ናይ ብሓቂ ዘሕዝን ኩነታት ይርኢ ከም ዘለኹን ኩሉ ሰብ ድማ ብዙሕ ሰብ ስለ ዘለና ኣብኡ ልዑል ጥንቃቐ ክግበር ዜጋታትና ኣብኡ ዘለኹም footage circulating on social media shows thick flames of smoke and flames rising from explosion sites in Dubai ስለዚ ሓዊ እናተቃፀለ ዘርኢ ምስልታት ይዘውር ከም ዘሎ ኢና ንርኢ ዘለና ሓደ ቪድዮ ጥራይ ዘይኮነ ብዙሓት ቪድዮታት እዮም ሰርኩሌት ዝገብሩ ዘለው እቶም ኣነ ዝሪኦም ዘለኹ ኣካውንታት ድማ ዝእመኑ ሆቴላት እዮም ፓልም ሆቴል and resort in Dubai now ፓልም ሆቴል and resort ዝበሃል ኣብ ዱባይ ከም ዝተሃረመን እናተቃፀለ ቪድዮታት ይወፅእ ከም ዘሎ ኢና ንርኢ ዘለና እዚ ሓደ ዓብ ፅልዋ ክህልዎ እዩ ማሲቭ ሂት ኦን ሃይፋ ኣብ እስራኤል እውን ኣብ ብዙሕ ቦታታት ኣብቲ ወደባዊ ከተማ ሃይፋ እውን ኣብ ብዙሕ ቦታታት ዝተሃረመ ንርኢ ከም ዘለና እዩ ዘርኢ ዘሎ ስለዚ this is going to be very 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 serious situation ኩሎም ዜጋታት ኣብ ብዙሕ ቦታታት ዘለኹም ልዑል ጥንቃቐ ክትገብሩ ደጊምና ደጋጊምና ነተሓሳስብ ኩናትን ወረብ ኩናትን ተጠው ክብል ተስፋ ንገብር كجرمكم Dubai air defenses are now actively engaging missiles in the sky and above the city. بزح ميسايلات يمصون كم زلون بزح حد ما أب سماي كله يحرمو خم زلو يترفو خم زلو إذا نجرجن أبت بايت هذا ما نامسه علامات تزهرم كم زلو ده ما ينجر ولو حريم كايو نتدبري يبلها نتكفال نيت ميسايل مش الله غاية حاسين يتعرفون قبل الهنس أن توريدو أبي عنوات كفتر كم زغلون ما جنزابي دلي سلازي حجي ليتي تقندو كينات كون and this is going to be a very difficult night. ab Israel مبزحت سب بومب شلتر صار له معبل له ab على إمارات كن زوج دايزي ab على هجرات عرب كم عينه sophisticated bomb shelter سن كالن سلزي بلهم it is going to be a very very difficult situation سلزي كلهم زيجاتنا أبستفل عليه علم زلهم أملاخ يخدمكم أملاخ يحلقهم and as you know أملاخ يخدمكم أملاخ يحلقهم قبل يدلي بزخونه نزل كنتات زينا تقتاتلنا أبزخونه وان حبريتا كنبكم كنفتنينا سلزي it's going to be a very very serious situation I hope نقرات سلام كون إيران بعلا بزع بوتات هاري مازلا بزع سب توديو كله خمس غلي زنقر زلو
anyway stay safe سلام كونوا كبلكم يدلي نايلو مارس سبزخن ودينا لايك قبر شير قبر يطمن حسابكم قدفوا مزغ قدفكم